سلام زي خبركم تخطاتلتي بين تيفي نلو معربي 14 ميازيا زيت تدالو علتاو زينات تزلكم متيلخو كم وترو كيسا فصامي رباطنا نختكتاتولنا ندعدمكو بقدامنت أرسط زينا أستات 47 شحنة برتيه ما يتصبرن كبابيون هندقنا ناب انداباقونا تمزابيلوم لغات المنستري فتحن كوميشن سووا مسلات إثيوبيا بزعبا مساقر فتح مسجزيوم محدار تقري تمالي آب كتما مغاله تزراريوم سامين كوريا ترايو زي فلت أهاقور زك وارس المسائل كام زوان شفت أفليتا أمريكا مستراو سندات بملحقون استرترتو ديسران حدن عمت من أسيه آسيرا سودانا مونغو سراويتن برغاري جنرال حمدان داغالون زمرح فولي حيلن تورواري ازن قچت غي كايد كم زتساقن كالن زد هسس مدبات حيزلكم متيلخو سناي ناي مكتتال غزي انداتمنخم ابزا چانال دما ناي وترو تخاتلتي نختكونو سبسكرايب بمغبار ناي دول ملكت كتوقو بخبري يقدمكم أستات 47 شحنة برتيه ما يتصبرن كبابيون إنجنا هنا بانداباقونا تمزابيلوم زي سروح حيلتات أمحراب زحلف حدة سمونات بعصر 13 زغوط صورنا برتيه ما يتصبرن كبابيون هنا بانداباقونا كمز فناغلوم سرحتنيات ترديد ودو حورات هاجرات مسخ رعينا نحبيرهم أب كبابن داباقونا كاب زركبو سرحتنيات السبع رديت كساب تمالي بحفشة أستات 10 شحن مرحة السدرام بدمر لالي 44 شحنة برتيه مزجيبهم كم زلوه قليتهم زبزحو كابتهم تمزابلتي كاب سلسته ورداتا تسألمتي زمتوهم مخانم اتهم من جتات يحبرهم اب سمينو مراب تقرأي زركب كبابي ما يتصبريه مسك اللامحرا زدابو كوينو اتكوينات كاب زجمرا بستفرالي وانات حالفو اب كبير حيلتات امحرا كودا تنهيهم كوينات تقرأي بسلام ومن قدين مفتح اب حدار تخصيدو مبالسم اكوانت التفرمه مسك اللامحرا ناب زدابو اللو كبابيتات اب لعلتا تجارز فتصوم جبنات دو كم زي بلوت أبصابات يعبرون Associated Press حدش من مزبالة ملكته أبز قربته أبصاب كام جمرتها مجابي جميرو كام ما يتصبري كام مربته مستفنا غلو أستات 4 شوات تنش حسابات النابتي بجمة 55 كيلومتر نسمين رحوا بتركب عند باقونا كام زخلو زرعيهم أهازات حبرات هجرات تغيسو حبيرهم أبصاب نبرتي كام ما يتصبري زهادمو حيلتها محران قفان قفعن زوردهم مخانم يقلتهم تم تمزابلتينا بماكل معقوبن داباقونا كابز متون دهار زبصحهم حجز كام زي اللي تم سرحتنيات ترديت وسشهم قليتهم تم داباقونا كباب يستمزابلو سبات قدم كبل بود حورات هاجراتن منغس إثيوبيان سدتنيات إيرترا أبز تهنصه مثل اليوم تعايوم زركبوم انت خونت ماكل أبوان كوينات عنوت كام زوردو تصابات Associated Press يملاختم أبز غربا وانابتي ماكل زبصح سرحتنيا رديت أبوز نبركونتات أزيو حما مخانون قطر سبات دما كام معلتنا وسخه يخير كم زلون قليتهم IOA من IRC وسون تنقساس ياغلوت حكمنا يقبرو كوانت هلو خول كم زيكونن بفلاي حضور حمام زلوم تمزابلتي اب حدغኛ ኩነታት كم زركبون اتسمو تعقبل زبل سرحتኛ نبيبيسي አረዲዩም ንሱ ሲሁ ከም ባል አንቲባዮቲክስ ዛመሰለ አዝማ ገደስቲ መድኃኒት ሕጽረት ከም ዘሎን ወሲሁ ሓቢሩም ኣብ ቀረዋዋን ከማይ ጸብር ተመዛቢሎም ኣብ መቆቢ አጽሎም ዝነብሩ ሰባት ንኻላይ ግዜ ከም ዝተመዛበሉን ኣብ ምዕራባዊ ክፋል ትግራይ ካብ ዝነብሩሉ ገዛውት ተፈናቂሎም ኣብ ዋጽሎም ከም ዝነብሩን ገሊጹም ሓይልታት ኣምሃራን ምዕራብ ትግራይ ኣብ ምጅማር እቲ ኩናት ከም ዝተዋጽሮ ዝፍለጥ ኮይኑ ኣሽሓት ተጋሩ ካብ ከባቢ ብሓይል ድሕሪ ምስጓጎም በመንግስት ኣሜሪካ መጽናት ዓሌት ፈጺሞም ተባሂሎም ከም ዝተኸሱ ዝከሪም ይኹን በር ሓይልታት ኣምሃራ ኣብ ከባቢ ማይ ጸብሪ ዕደላ መግቢ ምዕጋቶም ከም ዝቐጸሉ ሰራሕተኛታት ረዲት ይመላኽቱም ገለ ነበርቲ ድማ ኣብቲ ከባቢ ብቐጻሊ ቅትለት ይፍጸም ከም ዘሎ ይዛረቡም بفلاي أب كل أمحارها نعبتات كاب زبقس جميرو تخونتات كم زتجاننن بجمجم معلتوي 250 سرابيتات نبرتي كام ما يتقبره يسقوه 5 لون قليتهم لوخات المنستري فتحن كوميشن سبوا مسلات إثيوبيا بزعبا مساقر فتح مسجزيوم محدار تقرأي مالي أب كتما مغله تزراريبهم أبتزت المنستر فتح جيريون تيموتيوسن كوميشن سوا مسلات إثيوبيا دكتور دانيال بكالن زركوهم حلفتن سمويان زترخبو خوينهم بوغن تقرأي دمه أبلات كابينه جزيوم محدارن مهوراتن تساتيفهم تشيف كابيني سيكرتاريان جزيوم محدار أتو أمان إلى صفاء أتزته نمساقر فتح عملكيتو منستر فتحيم بزعباز جمرو من قصاصن بوغن تقرأي زي لعلوس كفتاتاتن مأكل زقابره مخانو قليتهم أبتي أب بريتوريا استفرمو وعل سلام من قصياب وان
ኩናትን ዝተፈጸሙ ገበናት ተሓታትነት ንምርጋጽ መሰጋገር ፍትሒ ዘፈጽም ኣካል ኣቕሙ ክሰርሕ ምስምዖም ዝከርዩ ኣቶ ኣማኑኤል ሚኒስትር ፍትሒ ፖሊስ መሰጋገር ፍትሒ ንምቕራጽ ሓሳብ ዝተኣኻኸብ ጉጅለ ሞያውያን ኣቕሙ ይሰርሕ ዘሎ ነዚ ብዝተፈላለየ መንገዲ ምስ ሰማዕናዮ ኣብቲ ዝስራሕ ዘሎ ስራሕት ስክፍታ ነይሩና ብዙሕ ኣፍልጦ የብልናን ኣብዚ ጉዳይ ኣይተሓወስናን ሰብ ዋና ኢና ክንከውን ዘለና ዝብል ሓሳባትን እናልዓልናዮም ጸኒሕና ስለዚ ኣብዚ ግልጽነት ንምፍጣር ዝኽእል ምምያጥ ጌርና ኢሉ እቲ ዘተሙያዊ ምርዳእ እምበር ፖለቲካዊ ዝርብ ኣይኮነን ዝብለት ቺፍ ሴክሬታርያን ኣብ ቀጻልን ንሕና እውን ኣብቲ መሰጋገር ፍትሒ ዘለውና ሓሳባት ወዲብና ጉጅለ ክነጣየሲና ሞያን ፖለቲካውን ሓሳባት ዝሓዘ ሰነድ ኣዳሊና ከም ብሓድሽ ከንሳተፍ ኢና ኢሉ እቲ ቀንዲ ስክፍታ ኣብ ትግራይ ዝተፈጸመ ዓለም ለኻዊ ገበን ኣሎ ስለዚ ዞም ገበናት ብዝኾነ መንገዲ ዕርቂ ገለብ ዝብል ተሸፊኖም ከይተርፉ ኢሉ ኩሎም ተሳተፍቲ እቲ ኣብ ሕዳር 2020 ኣብ ትግራይ ዝተጀመረ ኩናት ምስ ዓለም ለኻዊ ገበናት ኩናት ዝዳረጉ ገበናት ከም ዝተፈጸሙ ሕብራት ሃገራትን ተሓለቕቲ መሰላትን ገሊጾም እዮም ኣብ እዋን ኩናት ዝተፈጸሙ ገበናት ተሓታትነት ንምርጋጽ ኣብ መሰጋገር ፍትሒ እትሰርሕ ከም ዘላ ትግለጽ ኢትዮጵያ ኣብቲ ሃገር ዝተፈጸሙ ገበናት ከጻሪ ብሕብራት ሃገራት ዝተጠያየሰ መርማሪ ኮሚሽን ስርሑ ከቋርጽ ክትጽውዕ ጸኒሓ ኣብተን 2 ዓመታት ዝተኻየደ ደማዊ ኩናት ዝተፈጸሙ ገበናት ብመሰጋገር ፍትሒ ዕልባት ክረኽብሉ ዝተበጽሐ ስምዕ ገና ካብ ብዙሓት ተቃውሞታት ከጋጥሙ ጸኒሑ ነቲ ሓሳብ ዝቃወሙ መጠን ዝተፈጸሙ ገበናትን ኣብቲ ሃገር ነጻ ትካላት ዘይምህላውን ከም ምክንያት ብምጥቃስ እቶም ገበናት ብናጻን ዘይሻራውን ኣካል ከጻረዩ ይጽውዑ ኢትዮጵያ መርማር ጉጅለ ሕብራት ሃገራት ከፈርስ ዘቕረበት ትሕቶ ዘሻቐሎም ልዕሊ 60 ጉጅለታት ሰብኣዊ መሰላት ትሕቶ ውዱቕ ክግበር ብሓባር ጻውዒት ምቕራቦም ዝከርዩ ኣብቲ ኣብ ከተማ መቐለ ዝተገበረ ዝተረኸበ ፕሬዝደንት ግዚያዊ ምሕዳር ትግራይ ኣቶ ጌታቸው ረዳ ብደረጃ ሃገር ንዝፍጠሩ ጸገማት ብውሽጣዊ ዓቕሚ ክረኣዩ ከም ዝኽእሉ ንኣምን ኣብ ትግራይ ዝተኻየደ ኩናት ሓይልታት ወጻኢ ሓዊሱ ዝተፈላለዩ ኣካላት ዝተሳተፍሉ ስለዝኾነ ሃገራዊ ትካላት እኹላት እየን ኢልና ኣይንኣምንን ምባሉ ቴሌቪዥን ትግራይ ጸብጺባ እያ ሚኒስትር ፍትሒ ጌዲዮን ጢሞቴዎስ ብወገኑ እቲ መስርሕ ብኩሎም ዝምልከቶም ኣካላት ተቐባልነትን ተኣማንነትን ዘለዎ ትካላትን ኣካይዳን ዝፈጥር ክኸውን ንደሊሉ ሚኒስትር ፍትሒ ኢትዮጵያ ኣብቲ ሃገር ዘላቒ ሰላምን ዕርቅን ንምፍጣር ኣብ ተሓታትነት ምትእላኽ ሓቂ ዕርቂ ካሕሳ ምሕረትን ትካላዊ ምምሕያሽን ዘተኮረ ፖሊሲ ንምምዕባል ይሰርሕ ከም ዘሎ እዩ ዝገልጽ ነቲ ኣብ ሕዳር 2020 ኣብ መንጎ መንግስታት ፌደራልን ትግራይን ዝተወልዐ ኩናት ስዒቡ ጀምላዊ ቅትለት ጾታዊ ዓመፅን ዘረፋን ዝርከቦም ከበድቲ ገበናት ከም ዝተፈጸሙ ክግለጽ ጸኒሑ ቶም ገበናት ብዘሻራዊ ኣካል ተጻሪዮም ገበነኛታት ተሓተቲ ክኾኑ ብፍላይ ኣሜሪካን ሕብረት ኤውሮፓን ከምውን ተሓለቕቲ ሰብኣዊ መሰላት ጸቕጢ ክገብሩ ጸኒሖም እዮም ኣብታ ማእከል ዓውደ ኩናት ዝነበረ ትግራይ ሚልዮናት ዝተፈናቐሉሉን ንሰብኣዊ ቅልውላው ዝተቓልዑሉን ኮይኖም ህይወት ኣስታት ፍርቂ ሚልዮን ሰባት ጠፊኡ ክኸውን ከም ዝኽእል ፍሉይ ልኡኽ ሕብረት ኣፍሪቃ ኦሉሴጉን ኣዋሳንጆ ገሊጹ እዩ ድሕሪ ነቲ ኩናት ብሰላም ንምፍታሕ ኣብ ደቡብ ኣፍሪካ ዝተፈረመ ውዕል ሰላም ኣብ ትግራይ ኩነታት ቀስ ብቐስ ይመሓሽ ከም ዘለዉ ጸብጻባት የረድኡ ሰሜን ኮርያ ተራእዩ ዘይፍልጥ ኣህጉር ዘቋርጽ ሚሳኤል ከም ዝወንጨፈት ኣፍሊጣ መንግስታዊ ማዕከን ዜናት ሃገር ነቲ ብሓሙስ ዝተኻየደ ፈተነ ሚሳኤል ተኣምራዊ ክብላ ንኢደንኦም እዚ ሚሳኤል ንምውንጫፍ ብዙሕ ነዳዲ ዝጥቀም ምዃኑ ካብ ካልኦት ፍልይ ዘብሎ ይገብሮም እቲ ሚሳኤል ካብቶም ፈሳሲ ነዳዲ ዝጥቀሙ ብዝቐልጠፈ ናይ ምትኳስ ዓቕሚ ስለ ዘለዎ ብፀረ ሚሳኤላት ንምክልኻሉ ኣፀጋሚ ምዃኑ ይንገር ጎረቤት ሰሜን ኮርያ ዝኾነት ደቡብ ኮርያ ግን ነዚ ሓድሽ ዓይነት ባላስቲክ ሚሳኤል ንምዕባል ንምጥቃምን ነዊሕ ግዜ ከም ዝወስድ እያ ትገልጽ ድሕሪ ናይ ዓመታት ፈተነ ሓፊስ ነዳዲ ዝጥቀሙ ናይ ሓፂር ርሕቀት ሚሳኤላት ሰሜን ኮርያ ንፈልማ እዋን ናይ ነዊሕ ርሕቀት ሚሳኤል ፈቲና ያዘላም ክኢላታት ተፈተነ ሚሳኤል ኣብ መደብ ህንጸት ኣጽዋር ሰሜን ኮርያ ዓብ ስጉምቲ ንቕድሚት ይክብሉ ገሊጾም እዚ ሚሳኤል ሃንደበትን በዘይ መጠንቀቕታን ንኣሜሪካ ክሃርም ከም ዝኽእል ድማ ይገልጹ ሚኒስትሪ ምክልኻል ደቡብ ኮርያ ግን እቲ ቴክኖሎጂ ሚሳኤል ሓድሽ ከም ዘይኮነን ኣብ መንጎ ኣህጉራት ዝካየድ ባላስቲክ ሚሳኤል ሰሜን ኮርያ ገና ኣብ ምድላው ዝርከብ ስራሕ ምዃኑን ገሊጹ ኣብቲ ፈተነ ምስ ጓሉ በዓልቲ ቤቱን ሓፍቱን ዝተሳተፈ መራሒ ሰሜን ኮርያ ኪም ዮንግ ኡን እቲ ሓድሽ
ፈተነ ሚሳኤል ነጸላቲ ኣብ ዓቢ ፍርሕን ጭንቀትን ከእትዎም ክብል ተዛሪቦም ዝፈተነ ሚሳኤል ሃዋሶንግ 18 ኣብ ሰሜን ጃፓን ምድንጋር ፈጢሩ ነበርቲ ካብ ገጾም ክወጹ ደርኽዎም እዩ ኣብታ ኣብ ጃፓን ትርከብ ደሴት ሆካይዶ ኣብ ዝርከብ ኣብያተ ትምህርቲ ገለ ኣገልግሎት ባቡር ስለ ዝተቋረጸ ትምህርቲ ደንጎም ጀሚሮም ሰበስልጣን ጃፓን ደቡብ ኮርያን ኣሜሪካን ነቲ ፈተነ ኮኒኖሙ ይርከቡ መራሕ ሰሜን ኮርያ ወታደራዊ ሰራዊቱ ጸላታ ነቲ ሃገር ካብ ጥቃዕን ምክልኻል ዝዓለመ ወታደራዊ ስርሒታት ከድህቡ ድሕሪ ምእዛዙ ድሕሪ ሂደት መዓልታት እዩ ዝኸውን ዘሎም ተንተንቲ ሰሜን ኮርያ ዘካየደቱ ሓድሽን ሓያልን ፈተነ ሚሳኤል ዝገርም ዘይኮነስ ውጽኢት ናይቲ ንዓመታት ዝጸንሐ ናይ ሓጺር ርሕቀት ፈተነ ምዃኑ ይገልጹ ኣብ ዝሓለፈ ዓመታት ሰሜን ኮርያ ኒውክለራዊ መሳርያ ንምምዕባይ ኣዝዩ ዝተራቐቐ ኣጽዋር ንምህናጽ ከሰርሕ ጸኒሓያ በዘይካ ዝጎረቤት ሃገር ደቡብ ኮርያ ምስ ኣሜሪካ ወታደራዊ ልምምድ ምክያዳ ኣብቲ ዞባ ዘሎ ወጥሪ ከጋድድ እዩ ብምባል ተቃውሞኣ ኣስሚዓ ነይራያ መራሒ ሰሜን ኮርያ ኪም ዮንግ ኡን ስልጣን ካብ ዝሕዝ ኣብዚ ሰሙን መበል 11 ዓመት ኣብ ዝርከበሉ ዘሎ እዋን ነቲ ግዜ ወታደራዊ ኩነታት እቲ ሃገር ንምርኣይ ክጥቀመሉ ከም እትኽእል ይንገር እዚ ሕጂ ዝካየድ ዘሎ ፈተነ ሚሳኤል ቅድሚ 2 መዓልቲ ልደት መስራቲ እቲ ሃገር ኪም ኢን ሱንግ ዝተፈጸመ ኮይኑ ካብቶም ኣብ ሰሜን ኮርያ ዝኽበሩ ዓበይቲ ሃገራዊ በዓላት ሓደ እዩ ኣሜሪካ ሚስጥራዊ ሰነዳት ብምልሓቑ ንዝጠርጠረቶ ወዲ 21 ዓመት መንእሰይ ኣሲራ ንኣሜሪካን ማሓዙታን ክርብሽ ዝቐነየ ሚስጥራዊ ሰነዳት ወታደራዊ ድሕነት ብምልሓቑ ዝተጠርጠረ ወዲ 21 ዓመት ኣባል ሃገራዊ ሓለዋ ኣየር ኣሜሪካ ኣብ ቀይዲ ኣትዩ ነቶም ሰነዳት ኣብ ናይ ኢንተርኔት ጌም መጻወቲ ቻትሩም ከም ዘርግሖ ዝተገልጸ ጃክ ተሼራ ክሲ ስልያ ክቐርበሉ እዩ ድሮ ፖሊስ ካብ ገዛ ቤተሰቡ ኣሲሮም ክወስድዎ ከለዉ ዘርኢ ቪድዮ ተዘርጊሑ ይርከብ ቶም ዝለሓቑ ሰነዳት ኩናት ዩክሬንን ኣሜሪካ ኣብ ልዕሊ ፈተውታት ዘካየደቶ ስልያን ዝምልከቱ ሚስጥራት ዝሓዘዮም ተሸይራ ዓርቢ ኣብ ቦስተን ናብ ዝርከብ ቤት ፍርዲ ከቀርብ እንኮላዩ ኣባል ድሕነት ሓለዋ ኣየር ማሳቹሴትስ ዝኾነ ዝጥርጡር ኣብ 2019 ኣባል እቲ ሓይሊ ኮይኑ ከም ዝተመደበ ሲቢኤስ ኒውስ ጸብጺባ ብተወሳኺ ኣብ ስራሕ ሳይበር ክሰርሕ ዝጽንሐ ኮይኑ ብቐጥታ ናብ ቤት ማእሰርቲ ከም ዝተወሰደ ኣቃብ ሕጊ ኣሜሪካ መሪክ ጋሪላንድ ኣፍሊጡም እንተኾነ ብዛዕባ እቲ ምርመራ ይኹን ዕላማ ናይቲ ምልሓቑ ሓበሬታ ብዝርዝር ኣይተገልጸን ወሃብ ቃል ሚኒስትር ምክልኻል ኣሜሪካ ብርጋዴር ጀነራል ፓት ራይደር ግን እቲ ሰሊኹ ዝወፅእ ሓበሬታ ኮነ ተባሂሉ ዝተፈጸመ ገበናዊ ተግባር ኢሉ እቲ ወታደር ብኸመይ ኣብ ንእሽቶ ዕድሚኡ ሚስጥራዊ ሰነዳት ክሕዝ ክኢሉ ዝብል ሕቶ ዝቐረበሉ እቲ ጀነራል ወታደራት ኣሜሪካ ንኡስ ዕድሚኦም ጀሚሩ ብዙሕ ሓላፍነታት ክስከሙ እምነት ከም ዝወሃቦም ተዛሪቡ ሱዳን መንጎ ሰራዊትን ብርጋዴር ጀነራል ሐምዳን ዳጋሎ ዝምራሕ ፍሉይ ሓይሊ ተወርዋሪ እዝን ግጭት ከይካየድ ተሰጊኡ ሱዳን መቋም ሲቪላዊ መሰጋገር መንግስቲ ኣብ 11 መያዝያ ድሕሪ ምፍሻሉ ብጀነራል ሐማዱን ዳጋሎ ዝምራሕ ሓውሲ ሚሊሻ ዝኾነ ተወርዋሪ እዚ ኣብ ካርቱም ካልኦት ሓደስቲ ከተማታትን ይዋፈር ምህላው ማዕከን ዜና ሓቢረን ሰራዊት ሱዳን ብ13 መያዝያ ብዝውፅኦ መግለጺ እቲ ሓይሊ ናብ ካርቱምን ካልኦት ከተማታትን ምውፋሩ ብንጹር ሕጊ ዝጥሕሱ ምዃኑ ብምውቃስ ናብ ጎነጽ ከየምርሕ ዘለዎ ስጋት ኣፍሊጡ እቲ ሰራዊት ሱዳን ኣብ ኣዝዩ ሓደገኛ ቃራና መንገዲ ኣላ ክብል ድማ ኣጠንቂቖም ተወርዋሪ እዚ ኣብ ዝውፅኦ መግለጺ ብወገኑ ሓይልታቱ ምንቅስቓሱ ኣካል ናይቲ ሰራዊት እቲ ሃገር ዘካይዶ ስርሒታት ምዃኑ ብምልካት ሕጋዊ ክብል መሊሱ ኣብ ዳርፉር ዝተጓሃረ ግጭታት ንምግታእ ብስርዓት በሺር ዝቆመ ተወርዋሪ እዚ ካብ ሰራዊት እቲ ሃገር ብዝተፈለየ መምርሒታት ከም ዝእዘዝ ይፍለጥ ድሕሪ ምውዳቕ ስርዓት በሺር እቲ ሓይሊ ኣብ ምርጋእት ሃገር ወሳነ ተራ ስለ ዝሓዘ ኣዛዚ ጀነራል ሐምዳን ዳጋሎ ምክትል መራሒ ሃገር ኮይኑ ይቕጽል ኣሎ እቲ ብወታደራዊ ጉጅለ ዝምራሕ መንግስቲ ስልጣኑ ናብ ሲቪላዊ ስርዓት ንምስጋር ከካይዶ ካብ ዝጸንሐ ዘተ እቲ ቀንድን ወሳነን ህምጽምባር ተወርዋሪ እዚ ናብ ሃገራዊ ሰራዊት ሱዳን እዩ እዚ ክትግበር በዘይምኽኣሉ ድማ እዩ ኣብ 11 መያዝያ ክቆም ዝነበሮ ሲቪላዊ መሰጋገር መንግስቲ ክፈሽል ከም ዝኻለ ተፈሊጡ ዝኸበርኩም ተኸታተልቲ ቤን ቲቪ ንሎሚ ዝብልናዮ መሰናዶና ኣብዚ ወዲና ኣለና መሳና ስለ ጽናሕኩም ብልብነ መስግን በብዘለኹም ሰላም